ሰላም፣ ከመይ ትውዕሉ ዝኸበርኩም ዕዱማት ኣጋይሽን ነዚ መደብ እዚ ብኤሪ ቲቪ ትከታተልዎ ዝኸበርኩም ተዓዘብትናን? እዚ መደብ እዚ ብምኽንያት ዒድ ኣል ኣድሓ ይካየድ ስለ ዘሎ፣ ኣቐዲምና ንመላእ ህዝቢ ኤርትራ፣ ብፍላይ ድማ ንምእምናን ምስልምና፣ እንኳዕ ናብዚ ኣብ ጥሉልን ኣብ ብሩህ ናይ ሰላም ተስፋ ዘለዎ ወቕትን ዝካየድ ዘሎ ዒድ ኣል ኣድሓ ብሰላም ኣብጽሓኩም ንብል። ኣነ እውን ደጊመ ደጋጊመ ርሑስ በዓል ዒድ ይብለኩም ማለት እዩ፣ ዝኸበርኩም ተኸታተልትና። ብምቕጻል ድማ፣ ከምቲ ኣቐዲሙ ክገልጾ ዝጸንሐ ሚካኤል፣ ናይ ሎሚ ተኣኪብናሉ ዘለና ምኽንያት ብክቡር በዓል ማለት እዩ፣ ብዛዕባ ልግሲ ደም ወይ ድማ ብሕጽር ዝበለስ ደም እንታይ እዩ ዝብል ዛዕባ እዩ ክኸውን ማለት እዩ። ከምቲ ኩላትና እንፈልጦ ደም ህይወት እዩ። ደም እንተዘየለ ብሕጽር ዝበለ ህይወት የለን ማለት እዩ። ስለዚ ዕዱማት ብዛዕባ ደም ዝምልሱ ኣጋይሽ ኣዳሊና ኣለና። ናብኡ ከስክረኩም። ኣብ ቴክኒካዊ ነገራት ናይቲ ደም ክንኣቱ፣ ደም ክንብል ከለና ማለት እዩ፣ ተወሳኺ ኣፍልጦ ክኾነና ማለት እዩ። እንታይ እዩ ደምስ? እንታይ እዩ ኣብ ኣካላትና ወይ እንታይ ዓይነት ፍሉይነት እዩ ዘለዎ? ብዓቢኡ እኳ እዞም መሳርሕትና ኣባላት ባንኪ ደም ኣለዉ፣ ክህልዉ ክገልጽዎ ኣነ ደስ ምበለኒ። ምኽንያቱ ኣነ ኣብቲ ሞያዊ ወለንታዊ ለጋሳይ ደም እንድየ፣ ግን ካብቲ ተመክሮ ናቶም ምስኦምን ምንቅስቓስን ኣብቲ ልግሲ ደም ክትርኢ ከለኻ ቴክኒካዊ መሊኡ ኣሎ። ሕጂ ከም ኣባል ሓኪም ኮንካ ክትገልጽን ከም ኣባል ወለንታ ክትገልጽን ሰማይን ምድርን እዩ። ንምንታይ እቶም ቴክኒካዊ ሞያውያን ኣብዚ ምሳና ስለ ዘለዉ እውን ንዕኦም እውን እንተተዋህበሎም ዝበለጸ ኮይኑ ይስምዓኒ እምበር፣ ኣብ ቴክኒካዊ ስርሓት ናይ ወዲ ሰብ ደም እቲ ረቋሒ ናይ ህይወት ወዲ ሰብ እዩ እየ ክገልጽ ጥራይ ዝኽእል ብወገነይ ማለት እዩ። ሕጂ ናብቲ ቴክኒካዊ ነገር ክንኣቱ፣ ማለት ደም። ሕጂ ብሓፈሻ እቲ ብስምዒት ትዛረቦ ኣሎ፣ ደም ከምዚ እዩ፣ ደም ከምዚ እዩ፣ ደም ከምዚ እዩ ክንብል ንኽእል ኢና። ቴክኒካሊ ግን ደምሲ እንታይ እዩ? ምኽንያት ዒድ ኣል ኣድሓ እዚ መደብ እዚ ምድላዉ ንኹሉ ምእመናን ምስልምና እንቋዕ ኣብቅዓና እናበልኩ፣ ብፍላይ ከማን ምስዚ ናይ ሰላም ሃዋሁን ምስዚ ጠሊ ክረምትን ምዃኑ፣ ጽቡቕ ዒድ ክኾነልና እናተመነኹ፣ ንዓመታ ከምዚ እዋን ከኣ ብሰላም ኣጽንሓና ይብል። ንኹሎም ኣመንቲ ምስልምና ከኣ ርሑስ ዒድ ይብል። ካልእ ብዛዕባ ደም እታ ዝሓተትካኒ ሕቶ፣ ደም ክንብል ከለና፣ እቲ ቀይሕ ፈሳሲ ኣብ ሰውነትና ዘሎ ኩሉ ሰብ ዝፈልጦ እዩ። ደም ትሕዝትኡ ማያውን ዋህያኣውን ተባሂሉ ኣብ ክልተ ይኽፈል። እቲ ዋህያኣዊ ከኣ እንደገና ኣብ ሰለስተ ይኽፈሉ። ቀያሕቲ ዋህዮታት ደም፣ ጻዕዳ ዋህዮታት ደም፣ እዞም ፕላትሌትስ ንብሎም እዮም። እቲ ማያዊ ክፋል ከኣ ካልኦት ፕሮቲናትን ንምርጋእ ዝሕግዙ ነገራትን ሆርሞናትን ተሰኪሙ ይርከብ ብሓፈሽኡ ማለት እዩ። እዚ እቲ ትሕዝቶ ናይ ደም ብሓፈሻ ክንብል ከለና ማለት እዩ። ደም ዝልግሱ ሰባት ክመጹ ከለዉ፣ ንሕና ንሰምዖ ኣሎ፣ ማለት በበይኑ እዩ ኮፍ ዝብል። እቲ ሓደ ደም ምስ መጸሲ፣ እቶም ጻዕዱ ዋህያታት ደም፣ ቀያሕቲ ዋህያታት ደም፣ እቶም ፕላትሌትስ ነንበይኖም ኮይኖም ክትጥቀመሎም ትኽእል ኢኻ። ሕጂ ሓደ ሰብ መጺኡስ ንሰለስተ ሰብ ከድሕን ይኽእል እዩ ማለት እዩ። ሕጂ ከምኡ ዘጋጠመሉ ህሞታት ኣሎ ዶ? ደም ካብ ሓደ ሰብ ምስ ተቐድሐት፣ ኣብቶም ዝተፈላለዩ ኮምፖነንትስ ንብሎም ወይ ከዓ ዝተፈላለዩ ናታ ኣካላት ንፈልያ ማለት እዩ። መጀመርያ እታ ብምልእታ፣ እታ ሆል ብላድ ንብላ፣ ብምልእታ ምስ መጸት፣ ብመሳርሒታት ጌርካ እቶም ቀያሕቲ ዋህዮታት ደም በይኖም ትፈልዮም፣ እቶም ፕላትሌትስ በይኖም ትፈልዮም፣ እቲ ፕላዝማ ከዓ በይኑ ትፈልዮ ማለት እዩ። ስለዚ እቲ ሕሙም እታ ተድልዮ ኣካል ናይታ ደም ይወስድ ማለት እዩ። ሕጂ በዚ ኣጋጣሚ እታ ሓንቲ ደም ንሰለስተ ሕሙማት ትጠቅም ኣላ ንብላ ማለት እዩ። ንሰለስተ ሕሙማት ተድሕን ኣላ። ዕድመ ናይ ደም ኣብቲ ካብ ሰብ ምስ ወፀ ማለት እዩ፣ ወይ ኣብቲ ዝቕመጠሉ ቦታ፣ ዝኽዘነሉ ቦታ ክንደይ ይኸውን? ክንደይ ይጸንሕ? ልክዕ ከምዚ ዝበልክዎ ሕጂ ንፈላልዮም ምሽ ኣለና። ልክዕ በቲ ዝፈላለናዮም ከዓ ነቶም ዕድመ ከዓኒ ይፈላለዩ ማለት እዩ። ቀያሕቲ ዋህዮታት ደም በይኖም እንድሕር ፈሊናዮም፣ ንዕኦም ከቐኒ ዝኽእል ፕሪዘርቫቲቭ ወይ ከዓኒ መግቢ ተወሲኽዎም ክሳዕ 42 መዓልቲ ክጸንሑ ይኽእሉ እዮም። እዞም ፕላትሌትስ ሓጺር እዩ ዕድሚኦም። ዝለዓለ 5 መዓልቲ ጥራይ እዮም ክጸንሑ ዝኽእሉ። እዚ ፕላዝማ ንብሎ ግን ንኣብነት ፍሬሽ ንብሎ ኣሎ። ፍሬሽ ብሓድሹ ከሎ ዝተመስርሐ ፕላዝማ፣ ፍሬሽ ፍሮዝን ፕላዝማ ንብሎ፣ ኣብ ውሽጢ 8 ሰዓት ምስራሕ። እዚ ሕጂ ከከም ኣቀማምጥኡ ክሳዕ 2 ዓመትን ልዕሊኡ እውን ክቕመጥ ይኽእል እዩ ማለት እዩ። ኩሉ ግዜ ሰብ ክልግስ ክኸይድ ከሎ ናብ ደም ባንክ እንታይ ይርኢ? ትሕቲ ሚዛን ኢኻ ተባሂሉ ዝምለስ ሰብ ኣሎ። ሕጂ ትሕቲ ሚዛን ድሕር ተባሂሉስ ምስ ምንታይ ማለት እዩ? ምስቲ ዘለዎ ኣካላዊ ቁመና ድዩ ዝኸይድ? ንኣብነት ምስ ቁመት እንድሕር ከይዱ፣ ሚዛኑ እንድሕር ፍኹስ ኢሉ ሓደ ሰብ ትሕቲ ሚዛን ተባሂሉ ክምለስ ይኽእል እዩ። ሓደ ሰብ 1 ሜትሮ እንድሕር ቁመት ኣላቶ ኮይና፣ እታ ሚዛኑ ምስታ ኣካላቱ ሓደ ዓይነት እያ ማለት ትሕቲ ሚዛንሲ ይኮነ ማለት ሰብ ሓፂር እዩ፣ ብጣዕሚ ሓፂር እዩ። ሜትሮ እንድሕር ኮይኑስ ምናልባሽ 20 ኪሎ ክምዘን ይኽእል ይኸውን። 20 ኪሎ ሰብሲ ካብ ሚዛኑስ ኣይጎደለን ኣሎ ምስ ቁመቱ ርኢኻ። ሕጂ እንታይ ፀገም ህልዎ ደም ክህብ እዚ ዓይነት ሰብ? 450 ml ደም እንድሕር ክንቀድሓሉ ኮይንና ሓደ እኹል ሰብ ሚዛኑ ከዓ ሙሉእ ዝኾነ ንብል። ሕጂ ሚዛን ካብ 50 ኪሎ ግራም ንላዕሊ ዝኾነ ኢና ንቐድሕ ማለት እዩ። 50 ኪሎ ግራም ንታሕቲ እንድሕር ኮይኑ እኹል ኣይኮነን። ነታ 450 ml እንድሕር ክበና ኮይኑ ሲ፣ ንኣብነት 40 ኪሎ ወይ 30 ኪሎ ዝምዘን ሰብ 450 እንድሕር ወሲድናሉ ሲ፣ ምስቲ ዘለዎ ዓይነት ፈሳሲ ወይ ከዓ እቲ ፈሳሲ ናይ ሰውነቱ ደም ሒዝዎ ዘሎስ ኣዚና ክንሃስዮ ንኽእል ኢና ማለት እዩ። ከምኡ ስለ ዝኾነ ሕጂ ነቲ እሱ እኹል ሚዛን እንድሕር ደኣ ኮይኑ ጥራይ ኢና እታ ደም ንወስደሉ ማለት እዩ። ኣብ ገጀፍቲ ኸ ማለት ልዕሊ ሚዛን ዝኾኑ ሰባት ዝያዳ ደም ኣሎ ዶ ኸውን ወይ እንታይ ይኸውን? ልዕሊ ሚዛን ዝበሃል ግን ብዙሕ ኣይኮነን ማለት ሲ፣ ካብ 50 ኪሎ ግራም ንላዕሊ ወላ 80 ኪሎ ኹን ወላ 70 ኪሎ ኹን 450 ክትወስደሉ ከለኻ ንኹሉ ሓደ እዩ። ኣብ ገለ ዓድታት ሕጂ ገለ ሃገራት እታ ዝወስድዋ ዓይነት ሳንጣ ናይ 500 ml ኣላ። ገጀፍቲ ስለ ዝኾኑ ብባህሪኦም ኣብ ገለ ሃገራት ሕጂ ኖርማል ዝቐድሕዋ ደም 500 ml እያ። ንሕና ግን 450 ml ኢና ንኸይድ። ምስቲ ሓፈሻዊ ድቕቕ ዝበልና ስለ ዝኾንናስ እሱ እኹል እዩ ንዓና። 50 ኪሎ ኮይኑ፣ 70 ኪሎ ኮይኑ፣ 80 ኪሎ ኮይኑ ግን ኩሉ ሓደ እዩ። እንታይ ጥራይ ክኸውን ዘለዎ? ለጋሲ ደም ጥዕንኡ ሙሉእ ክኸውን ኣለዎ። ገጅፍ ስለ ዝኾነ ካልእ ሕማም እውን ክህልዎ ይኽእል ይኸውን። ካብ ሕማም ነፃ እንተ ደኣ ኮይኑ ግን ወላ ሓንቲ ፀገም ከምፃሉ ስለ ዘይክእል ንምልጋስ ፀገም የብሉን። ሕራይ፣ ኣቶ ክብረኣብ፣ ደም መን እዩ ክልግስ ዘለዎ? ከመይ ዝበለ ሰብ እዩ ደም ክልግስ ዝኽእል? መጀመርታ ሃገራዊ ባንኪ ደም ዝጥቀመሉ መምዘኒ ሓደ ዕድመ የገድስ ማለት እዩ። ዕድመ ካብ 16 ዓመት ክሳብ 60 ዓመት። እዚ መጀመርታ ግዜኡ ንዝልግስ ሰብ ማለት እዩ። ኣቐዲሙ ለጊሱ ዝፈልጥ እንተኾይኑ ግን እቲ ኣካላትና ኩሉ ግዜ ንሓደ ነገር እንተ ደኣ ኣዳሊናዮ ናይ ምልምማድ ባህሪ ስለ ዘለዎ ከምዞም ዳርጋ መብዛሕትኦም ኣብዚ ቅድሚት ዘለዉ እዞም ስሩዓት ወለንተኛ ለገስቲ ደም እዮም። ከምኦም ብስሩዕ እንተ ደኣ ክትልግስ ጸኒሕኻ ክሳብ 70 ዓመት ዕድሜኻ ብዘይ ዝኾነ ጸገም ክትልግስ ትኽእል ኢኻ ማለት እዩ። ምኽንያቱ ኦረዲ እቲ ኣካላትና እንታይ ኮይኑ ኣሎ? ተለማሚዱ ኣሎ። መጀመርታ ግዜ ንዝመጻካ ሰብ ግን ካብ 16 ክሳብ 60 ዓመት ክኸውን ኣለዎ። ካልኣይ ንጥቀመሉ እዚ ሚዛን እዩ። ምናልባት ተናኺፎማ ጸኒሖም ነይሮም። ሚዛን ካብ 50 ኪሎ ግራም ንላዕሊ፣ ካብ 50 ኪሎ ግራም ንላዕሊ ምናልባት ዝኾነ ደረት የብሉን። ካልእ ካብ መጠን ንላዕሊ ምርጓድ ግን ኩሉ ግዜ ነቲ ኮለስትሮል ዝብል ንዝተፈላለየ ሕማማት እውን ከቃልዓካ ስለ ዝኽእል ብሰንኩ ዘይክትልግስ ትኽእል ኢኻ። እንተዘይኮይኑ ልዕሊ ሚዛን ኮንካ ተባሂልካ ክትምለሰሉ ትኽእል ምኽንያት የለን። ካብ ንቡር ንላዕሊ ወይ እቲ ኣካላትና ክሕዞ ዝኽእል ደም እንተ ደኣ ጎዲልዎ እቲ ሰብ እታ ህይወት ኣብ ሓደጋ ኣላ ማለት እዩ። ስለዚ ነዛ ኣብ ሓደጋ ዘላ ህይወት ንዓኣ ንምድሓን ክልግስ ዝኽእል ዝኾነ ሰብ እዩ። እቲ ኣነ ኣብ ልግሲ ደም ኣብ ዝነጥፈሉ እዋን ዘሐጉሰካ ነገር እንታይ እዩ? ኣብ ልግሲ ደም ናይ ዝኾነ ብሄር፣ ሃይማኖት፣ ጾታ፣ ዓሌት ምፍልላይ ዘይብሉ ምዃኑ እዩ። ልዕሊ ኩሉ ኣነ ዘዕግበኒ ኣብ ስርሐይ ወይ ኣብቲ ናይ ክፍሊ ጎስጓስ ዝነጥፈሉ እዋን ናይ ከምዚ ዓይነት ምፍልላይ ነይሩ ተዝኸውን ክሳብ ክንደይ ኣብ ገለ ደገፍ ዘይብሎም ወገናት ሃስያ ምወረደ ኢልካ ትሓስብ። ናይ ብሓቂ ዘሐጉሰካ ግን እሞ ምስቲ ሃይማኖታዊ በዓል ንገብሮ ምህላውና እውን ናይ ብሓቂ እቲ ዘሐጉስ ነገር እዩ። መስሊም ዝለገሶ ክርስትያን ይጥቀመሉ፣ ክርስትያን ዝለገሶ መስሊም ይጥቀመሉ፣ ጓል ኣንስተይቲ ዝለገሰቶ ወዲ ተባዕታይ ይጥቀመሉ፣ ወዲ ተባዕታይ ዝለገሶ ጓል ኣንስተይቲ ትጥቀመሉ። ኩሉ ኣካል ሕብረተሰብ ይጥቀመሉ። ኣብቲ ምልጋስ እንተመፂና ሕጂ ኩሉ ከዓ ይልግስ ኣሎ ማለት እዩ። ግን ትብል ኣብኡ ሕጂ ክልግስ ዘለዎ ሰብ ህይወቱ ኣብ ዋጋ ዕዳጋ ክትእትዋ ይብልካን። ምኽንያቱ ሰብ ከተድሕን ኢልካ ሰብ ትጎድኣሉ ምኽንያት ስለ ዘየለ ግድን እንታይ ከማልእ ኣለዎ? ብቑዕ ኮይኑ ንህይወቱ ኮይተጎድአ ነቲ ኣብ ኣፈሞት ዘሎ ህይወት ከድሕነልካ ኢልካ ትሓስብ ስለ ዘለኻ ብመለክዕ ሕክምና ክልቲኦም እዚ ተወፂዑ ዘሎን እዚ ጥዑይ ዘሎ ሰብን ክልቲኦም ሓደ እዮም ዝብፅሑኻ ማለት እዩ። ሓራይ ፅቡቕ። ከምቲ ኣብ ክፍሊ ጎስጓስ ምህላካ ማለት እዩ ኣቶ ክብረኣብ፣ ኣብቲ መስርሕ ማለት ሲ ሰባት ኣኪብኩም ኣብ ትጉስጉስሉ ገለ ማለት እዩ ፍሉይ ዘጋጥመኩም ኣሎ ዶ ካብቶም ሰባት ትጉስጉስዎም ማለት እዩ? ገለ ፍርሂ እውን ክመፅእ እዩ። ምኽንያቱ ብዛዕባ መርፍእ እንተሓሲብና፣ መርፍእ ከመይ ኢለ ክውጋእ እየ? ምኽንያቱ ህይወት ሰብ ከተድሕን ኢልካ ኢኻ ትሓስብ ዘለኻ። እታ ትውጋእ ዘለኻ ሓንሳብ ነዚኣ ንኸይትውጋእ ኢልካ እሞ እቶም ኣብ ሆስፒታላት ዝፅበዩ ዘለዉ ህፃውንቲ ንበሎም ዝተፈላለየ ሓደጋ ዘጋጠሞም ሰባት ብዛዕባ ህይወቶም ኣብ ሓደጋ ኣትዩ እንከሎ ብዛዕባ መርፍእ ዝሓስቡ ሰባት ክህልዉ ይኽእሉ እዮም። ካልእ ዝተፈላለየ ሕቶታት ይለዓል እዩ። ንኹልና ንኣፍልጦና ክኾነና ዋላ ደም ትሸጥዎ ኢኹም ዝብሉ ዘራርባ ትሰምዕ። እዋ፣ ኣበየናይ መን ንመን ክንደይ ከዋግኡ ኢልካዮ ግን ኣብ መወዳእታ ብልክዕ ዘብፅሓልካ ሰብ ኣይትረክብን ኢኻ። ስለዚ እንታይ ማለት እየ? ኣብቲ ጎስጓሳዊ ክኸውን ኣብቲ እዋን ልግሲ ደም ዝግበር ዝተፈላለየ ሕቶታት ይረኣየካ እዩ። ናይ ብሓቂ ግን ኩሉ ነገር ምስ ረዳእካዮም ብልክዕ ኣብ ሆስፒታላት በፂሑ ህይወት ሰብ የድሕን ከም ዘሎ ምስ ፈለጡ ግን እዚ ንብሎ ዘለና እቲ ፍርሂ ክኸውን ይኽእል። እቲ ዝፀንሐ ገለገለ ቤላቤለው ጌጋ መረዳእታ ዝፀንሐ ኩሉ ተኣሪሙ ኣብቲ ንቡር ቦትኡ ይኸይድ። እሱ ስለ ዝኾነ ከዓ እዩ ሃገራዊ ባንኪ ደም ምስ ማሕበር ብምትሕብባር ዝገብሮ ዘሎ ንጥፈታት ማለት እዩ ቀሊል ዘይኮነ ወይ ዓብ ዕማም ዝዓምም ዘሎ ማለት እዩ። ሓራይ፣ በቲ ዝተለገሰ ደም ማለት እዩ ንሓደ ውፁዕ ወይ ድማ ደም ዘድልዮ ሰብ ምስ ተለገሰሉ ዝኾነ ፀገማት ኣጋጢሙ ይፈልጥ ዶ? ወይ ድማ እቲ ዝቕበል ሰብ ከ እንታይ ስምዒታት ኣለዎ? ሕጂ እንታይ እዩ ኩሉ ግዜ ደም ናይ ሰብ ክትወስድ ኢልካ ክትሓስብ ከለኻ ጥራይ ዘይኮነስ ዋላ ንኽትሪኦ እውን ክብሪ ኣለዎ ደም። ናይ ብሓቂ ክብሪ ኣለዎ ደም። ክትሓስቦ ከለኻ ጥራይ ዋላ ካብ ኣተዓባብያና እንተ ደኣ ርኢና ኮይና ክልተ ቆልዑ እንተ ደኣ ርኢናዮም ሓደ ዝያዳ ተሃስዩ እንከሎ ደም እንተዘይወፅዩ ዋላ ተሃስዩ ከሎ ግን ነታ ቃንዝኡ ይፃወራ እዩ። ምኽንያቱ ደም ኣይረኣየን ኣሎ። ንእሽተይ ነገር ሃሪማቶ ብቐሊሉ ደም ዝወፀ ሰብ ግን እንታይ ዝብል ቆልዓ ልክዕ ብኸምኡ እዩ ዳርጋ እቲ ሕብረተሰብና ዓብዩ። ስለዚ እንታይ ንምባል እየ ኣብ ሕብረተሰብና ደም ናይ ወዲ ሰብ ዓብ ክብሪ ኣለዎ። ስለዚ እዚ ክብሪ እዚ ስለ ዘለዎ ከዓ ደም ናይ ሰብ ክቕበል እየ ኢሉ ክሓስብ ከሎ ሓደ ሕሙም ምናልባት ግን እንታይ ኢና ንብል ዘለና እቲ ሕሙም እሱ ይኮነን ዝውስን ዘሎ ደም ክወስድ እየ ኣይክወስድን እየ እሱ ዝውስነሉ ደረጃ እውን ኣይኮነን። ብልክዕ ክንዛረብ ተኮይና እቶም ሓካይም እዮም። እዚ ሓኪም እዚ ነዚ ውፁዕ መፂዎ ዘሎ ካብ ኣካላቱ ፈሲሱ ዘሎ ደም ንኸንብሮ ከም ዘይክእል ምስ ኣመነ ጥራይ እዩ ከም ናይ መወዳእታ ምርጫ ደም ዝእዝዝ ዘሎ። እምበር ውፁዓት ብዘይ ደም ክሓውዩ እውን ይበልፁ። ደም ክትወስድ ከለኻ ኣብ ኣተሓሳስባኻ ወሲድካ ምስ በሉኻ ተወፂዕካ ኢኻ ዘለኻ ኢና ንብል ዘለና። ደሓር ግን ኩሉ ግዜ ደም ናይ ሰብ ወሲደ ኣብቲ ሕብረተሰብ ኣብ ዝተፈላለዩ ዕላላት ይስማዕ እዩ። እዋ፣ ደም ምስ ወሰድኩሲ እዚ ኣካላተይ ኩሉ ግዜ የሳሕየኒ ወይ ሓደ ነገር ከም ዝገብረኒ። እዚ ግን እምነት ኣብ ኣእምሮና ዘስፈርናዮ እምበር በቲ መለክዒ ናይቲ ሳይንሳዊ ሕክምና እንታይ እዩ ዝግበር? ደም ስቕ ኢልካ ኣይኮነን ዝወሃብ። ብልክዕ እዞም ሸሞንተ ዓይነት ደም ዘለዉ ከከም ዓይነት ደሞም ክወስዱ ክኽእሉ ኣለዎም። ሓካይምና ንውፁዓት እታ ትሰማምዖ ደም ብልክዕ ክሮስ ማች ገይሮም ናይ ክልቲኡ ናይቲ ወሃብን ናይቲ ተቐባልን ኣወሃሂዶም ኣረጋጊፆም ስለ ዝህቡ ኣብቶም ተቐበልትና ዝመፅእ ዝኾነ ፀገም የለን። እንታይ ይስምዓካ ኸ ደምካ ሒዞም ክንቀሳቐሱ ከለዉ? እዋ፣ ሓራይ ነዛ ሕቶኻ ንድሕሪት ሓንቲ መሊሳትኒ። ምናልባት ኣነ ደም ዝሃብክዎ ሰብ ክሳብ ሕጂ ብኣካል ዝፈልጦ ሰብ የለን። እንተኾነ ግን ሓደ እዋን ሓደ ዘመደይ ካብ ጋሽ ባርካ እናመፀስ ኣብ ሓደ መንጎ ኣቑርደት ምስ ኣጋጠሞ ደም ኣድልዮ ናብ ዝመፅእ። ሕጂ ደም ከም ዝህብካ ኣብቲ ናተይ ቤተሰብ ከዓ ኣፍልጦ ነይርዎ። ሕጂ ሓወቦይ ነይሩ፣ ደም የድሊ ኣሎ እሞ ንዓ ከይድካ ሃቦ ምስ ተባሃልኩ ከይደ። ኣነ ኣጋጣሚ እውን ኣባል ስለ ዝነበርኩ ሸዓ ከይደ ኣይኮንኩን ደም ሂበ። ኣቐዲመ ደም ሂበ ስለ ዝነበርኩ እታ ወረቐት ሂቦምኒ። ካልኣ ግዜ ቅዳሕ ስለ ዘይክእል ሂበ መፅየ ምስ በልኮ ንሓወቦይ በል ኣብዚኣ ኮፍ ኢልካ ኢሉ ትስእ ኢሉ ኸይዱ፣ የለን ብሂወት ሕጂ፣ ትስእ ኢሉ ኸይዱ ፍርቂ ኪሎ እናረኣኹኻ ብልዓየን ኢሉ ነተን ደም ክትከኣሉ ማለት እዩ። እምበር ዝኾነ ደም ዝልግስ ሰብ ምናልባት ኣነ ዋላ መተካእታ ኢለ መፅየ ንሓወይ ድዩ ንሓፍተይ እንተሃብኩ እቲ ናተይ ደም ኣይኮነን ዝውሃቦ። በዚ ኣጋጣሚ ሰባት ክፈልጡ ተደልዮም ሓኪም ደም ኣምፁ ወይ ተክኡ ኢሉ እንተሂብዎም እቲ ናቶም ደም ኣይኮነን ዝውሃብ። ኣቐዲሙ ካልኦት ሰባት ዝሃብዎም ደም ተመስሪሑ ዝፀንሐ እዩ ዝውሃቦም። ክሽገሩ ከዓ ትሪኦም ኢኻ። ኣነ ደም እንተዘይለጊሰ ሕጂ ደም እንተዘይተኪኤስ ኦፕሬሽን ወይ ከዓ እቲ ሕሙም ሰብ ደም ኣይወስድን ኢሎም ክሽገሩ ትሪኦም ኢኻ። ነዛ ኣጋጣሚ እዚኣ ዝሰምዑ ሰባት ምናልባት ደም ተክኡ እንተኢሎሞም እቲ ሰብ ሰኣን እሶም ዘይተክእዎ ደም ህይወቱ ክትሓልፍ ዝኾነ ዓይነት ሓኪም ወይ ዝኾነ ዓይነት ዜጋ ኣየፍቅድን እዩ። ንሶም ግን ነታ ናቱ ደም ምናልባት ከይትጎድል ፀኒሖም ክትክእዋ ክእሉ እዮም። እሱ ግን እቲ ናቶም ደም ኣይኮነን ዝውሃብ፣ ኣቐዲሙ ተመስሪሑ ዝፀንሐ ደም ከም ዝውሃብ ክፈልጡ በዚ ሓበሬታ ኣመሓላልፍ። ሽመይ ሳምሶን ገብረስላሴ ይበሃል። ሓራይ ሳምሶም፣ ናብዛ ድሕር ኢሉ ዝሓተታ ሕቶ ክንምለስ ማለት እዩ። እቶም ደም ዝሃብካዮም ሰባሲ ክትሪኦም ከለኻስ እንታይ ይስማዓካ ክብሎ ፀኒሐ ማለት እዩ። ሕጂ እሱ ማለት ኣይፈልጦምን እየ ኢሉ፣ ግን ንዝኾነ ሰብ ክንድቲ 64 ግዜ ደም ዝተቐድሖሲ ማለት ንክንደይ ውፃእ ሰባት ሓጊዙ ኣሎ ማለት እዩ። ሓደ ካብኦም ከዓ ሳምሶም ኢኻ ማለት እዩ። ሳምሶም ከ ንዕኡ ምስ ረኣኻዮስ እንታይ ተሰሚዕካ? ደሙ ኣብ ነብስኻ ምህላውሲ? ዋ፣ ዕዳይ ክመልስ ክፍትን እየ እምበር። ኣጋጣሚ ኣነ ኣብ ግዜ ቃልሲ እየ ደም ተለጊሱለይ። ኣብዚ ኣስመራ ወይ ከዓ ድሕሪ ናፅነት ኣይኮነን። መምህር ከዓ መብዛሕትኡ ዝለገሶ ኣብዚ ባንኪ ደም ኣብዚ ኣስመራ እዩ። ሕጂ ናይ መምህር እኳ ይወድኒ እየ። ናይ ካልኦት ግን ሓላፍነት ከም ትስምዓካ ይገብረካ። ሰባት ተደኣ ለጊሶም ህይወትካ ኣትሪፎም እሞ ተደኣ ብካልኦት፣ ናይ ካልኦት ደም ከዓ ህይወት ትቕፅል ኣልያ ኮይና፣ ንስኻ ከዓ ንካልኦት ልክዕ ተመሳሳሊ ዕዳኻ ናይ ምኽፋል ጾር ኣብዚ ባንኪ ኣለካ ማለት እዩ። መን ይለጊሱልካ ብዘየገድስ፣ ንዝኾነ ሰብ ግን ንስኻ እውን ክትልግስ ትተባባዕ ወይ ከዓ ትግደስ ማለት እዩ። ኣብኣ ከለኹ ክሓተካ ሳሚ፣ ከም ለጋሳይ ማለት እዩ፣ ከም ዝተለገሰ ዘይኮነስ ከም ለጋሳይ፣ ሓደ ኣብ ደም ባንክ መፂኡ ዝተለገሰሉ ሰብ ማለት ትፈልጥዎ፣ ስፔሻል እቶም ኣብኡ ትሰርሑ ማለት እዩ፣ ትፈልጥዎ ሰብሲ ኣብ ዘየለ ቦታ መስተ ሒዙ ወይ ገለ ሒዙ ብክንደይ ክስታይ ዝተዋሃቦ ደም ከበላሹ ከሎስ እንታይ ኮይኑ ይስምዓኩም? እንታይ የሕርቀኩም ዶ? እዚ ትማል ትማል ወሲዱስ ከምዚ ገይሩ የበላሽወን ኣሎ ወይ ክበኣስ ተሪኢኹሞ ከፍስሰን? እንታይ ፍሉይ ነገር ኣሎ ዝስምዓኩም? እዋ፣ መቸም ሰብ ነናቱ ስምዒት ክህልዎ ይኽእል እንድዩ። ምስ ሓወየ ግን ከም ዝኾነ ሰብ፣ ዝኾነ ሰብ ዝገብሮ ንጥፈት ክገብር ከዓ ንቡር እዩ። ስለዚ ደም ስለ ዝተለገሰሉ ኖ፣ ከምዚ ክግበር ኣሎ ገለ ሲ። እዎ፣ ስምዒትካ እምበር፣ እስኻስ ከም ዝሃብካዮ ሲ። ሕጂ ሓደ ሰብ ንብረት ሂብካዮ ሲ፣ ከበላሽዋ ወይ ስኢሉ ብዘይኮነ ክጥቀመላ ክትሪኦ ከለኻ ሂብካዮ እንዲኻ፣ ኣይትመልሳን ኢኻ እኮ። ግን እንታይ ኮይኑ እዛ ጥዑይ ገይሩ ዘይጥቀመላ ትብል ኢኻ። ሕጂ ቁሩብ ኣይስማዓኩምን ወይ ገለ ደም ስኢልካ ኣብ ዘይረብሕ ነገራት ኢዱ ክሕረድ ወይ ክፋጋእ ከሎ? ኣነ ብውልቀይ እኮ ዋላ ሓንቲ ትስማዕኒ ናይ ካልኦት ምናልባሽ እንድዒ። ርሑስ ዒድ ኣልኣድሓ ንሙሉእ ህዝቢ ኤርትራ ኣብ ውሽጢ ናብ ደገ ዘለዉ ክብል እፈቱ መጀመርታ። ካልኣይ ከዓ ላፍትያ ሕቶ ክምለስ ደልየ፣ ናይ ሰምራዊ ሲ ትሓርቕ ዶ ኢላቶ ንሳምሶን። ኣነ ብጣዕሚ ምሓርቀኩ ነይረ። ንምንታይ መሲሉካ? ፍልይቲ እንድያ እቲኣ ደም ኣይትረክብን እያ። ካማ ሲ ተዋሂቡ ሲ ካልኣይ መዓልቲ ካማ ክገብር ኣይፈቱን እየ። እንደገና ምስኡ ኣነ ክንደይ ግዜ ተፀዊዐ ከምቲያ ዝበልኩ ሲ ኤ ነገቲቭ ኮይነ፣ ደመይ ቅድሚ ሕጂ ዘይርሳዕ ስጋ ሕጂ፣ ቅድሚ እዚ ረዛን ከላ እቲያ ሓንቲ እያ ነይራ። እዚያ ካልኣይቲ ሕጂ ኣጋጢማትኒ። ብቐዳማይ ኦፕሬሽን ናይ ሓናት ገይሩ ደም የብሉን ፀኒሑ እቲ ቆልዓ፣ ሃላውቶ ኣጥፊኡ ኦፕሬሽን ምስ ወፀ ማለት። ሽዑ ኣነ ኣጋጣሚ ስራሕ ነይረ። ኣበይ ኣለኺ ሱዓድ ይብለኒ፣ ያሲን ይድውለለይ። ኣነ ስራሕ ኣለኹ፣ መዓስ ለጊስኪ? ዋ፣ ሓያሊ ገይረ ከማን ክልግስ እየ ሓስብ ኣለኹ ኢለ። እሞ ከምዚ ከምዚ የጋጢሙና። ሕራይ እሞ ምፁ ውሰዱኒ። ኣነ እንድሕር ወሪደ እቲ ደምሲ ፀሓይ ነይራ ኣይከውንን እዩ። ማኪና ሒዝኩም እሞ ምፁኒ፣ ኣነ ሽዑ ወርድ ገለ ኢለ መፅአ። መፅአ ሽዑ እቲያ ኣደይ ፀኒሓትኒ ትበኪ ብጣዕሚ። ወዳ ወዲ 10 ዓመት እዩ። ኣጆኺ ገለ ኢላስ እንታይ ኮንኪ? ኖ፣ ኖ፣ ደም እንድዩ ገለ፣ ኣጆኺ ኣብሽሪ ኢላ፣ ደም ናተይ እንድሕር ኣትዩሉ ክሓውየልኪ እዩ ዝወድኺ። ፀገም የብልኪን ገለ ኢለያ። ሽዑ ባዕሎም መጺኦም ብማኪና ኣውሪዶምኒ፣ እንደገና ኣደይቦምኒ፣ ሂበ ደዊሎምለይ፣ እቲ ቆልዓ ጽቡቕ ኣሎ። ሕጂ ከኣ ብቐዳማይ ሲስተር ትርሓስ ምስ ያሲን ኮይኖም ከኣ ከምኣ ኣጋጢምዎም ደዊሎምለይ፣ ማኪና ገይሮም፣ ናይ ባንኪ ደም እያ ሽዑ እዚኣ ማኪና፣ ደይቦም ኣውሪዶምኒ፣ ሂበ እንደገና ተመሊሰ ማለት። ማለትሲ ብዙሕ ከምዚ ኣጋጣሚ ኣሎ ናይ ኤ ኔጋቲቭ ብፍላይ። ሕጂ ሚካኤለ ከኣ ናይ ዓንተወይ ክምለስ፣ ከምቲያ ዝበልካዮሲ ገጂፍ ሰብሲ መዓት እዩ ዘለዎ ዝበሃል እዩ። ሓቅኻ፣ ኣነ ቅድሚ ሕጂ ምስ ሓደ ሰብ ተባኢሰ ብከምዚኣ ዘረባ። መን ኢሉካ? ሆሞግሎቢን ናተይ ክንደይ ካብ ምዃኑ ትፈልጥ ዲኻ ኢለ። ብነፍሰይ ኢኻ ጥራሕ ትመዝነኒ ዘለኻ ከምኡ ትብል ኣለኻ ኢለ። ኣይከውንን እዩ ከምኡታት ዘረባ ኢለ። ኬድካ እሞ ለግስ፣ ዳሕራይ መጺኻ ተዛረብ ኢለ። ብኣጋጣሚ ዒድ ኣልኣድሓ ኣልሙባረክ፣ ኩሉ ዓም ወንቱም ጠይቡን ንብል ንኩሉ ምእመናን ኣብ ውሽጥን ኣብ ደገ ዘለዉ፣ ከምኡ ምክልኻል ሓይልታት ናይ ኤርትራ፣ ከምኡ ከኣ ንኣባላት ብፍላይ ከኣ ንዓኹም ማለት እዩ። ቀንየልና ክንብል ዳግም ዳግም ዒድ መብሩክ ንብል። ተመክሮ እንድዩ ዝበሃል። ሕጂ እዚ ሓንቲ ተመክሮ ዘከርክዋ ኣለኹ። ወዲ 22 ወይ 23 ዓመት ከለኹ ሓደ ኤክሲደንት ኣብ መንገዲ ባጽዕ ይጓነፍ። ኣነ ሽዑ ኣስመራ ነይረ። ኣብ ኣስመራ ቀረባ እንድዩ ነይሩ፣ በዚ ነፋሲት ኣከባቢ ክሊኒካ ኤጀያ ዝበሃል ዝነበረ ቀደም፣ ሕጂ ዞባ ማእከል ፖሊስ ዘሎ ጥቓ እንዳ ማርያም ነው ወይ ኣደባባይ ኣከባቢ ኣብኡ ደም ይድለይ ነይሩ ሽዑ። ኣጋጣሚ ናተይ ቢ ፕላስ ነይሩ፣ ዝድለይ ቢ ፕላስ ነይሩ። ሽዑ እንታይ ተገይሩ፣ ቀጥታዊ፣ ከምዚ ዝበለቶ፣ ቀጥታዊ ደም ምልጋስ ገይረ። ምሸት እዩ ነይሩ፣ ሰዓት 9 ናይ ለይቲ። እታ ሽሙ ኣይነበረን፣ ከም ናይ ሎሚ፣ እታ ሽሙ፣ ባግ ማግ ባግ ለመለስ ነይሩ፣ ግን ቁሩብ እዩ። ምዕባለሲ ከም ናይ ሎሚ ኣይነበረን። ብቐጥታ ሂበ፣ እቲ ሰብ ፈልጦ እየ፣ ሓንቲ፣ መን ከም ዝኾነት ሕጂ ኣይዝክራን እየ፣ ፈልጣ ኣይኽእልን እየ። ሓንቲ ትግረ እያ ነይራ። ግን ሽዑ ድሒና፣ ማሻኣላህ። ሓራይ፣ ንኽንደይ ግዜ ኢኻ ደም ለጊስካ ዘለኻ? ክንደይ ብዝሒ? ራይ ደም ብዝሒ ጽቡቕ ኣይኮነን ምንጋር። እዚ ሳይንቲፊካሊ ሰብ ከምዚ ዓንተወይ ዝብልዎ ዝነበሮ፣ ትልግስ ንመን ናብ መን ሕልናኻ ዝፍቅደልካ እዩ። ግና ሕጂ ክንድዚ ክንድዚ ክበሃል ከሎ ጽቡቕ ኣይኮነን። መተባብዒ ነቶም ለጊሶም ዘይፈልጡ። ስታቲስቲካል ዳታ ክህሉ የብሉን ኣብ ልግሲ ደም ብናተይ ወገን ዝብል። ግና ካብዚ ዘለዮ ኤክሰፕሽን ሓደ ሓደ ግዜ ኣሎ እንድዩ። ሓደ 68 ግዜ ለጊሰ ኣለኹ። ኣነ ዝጀመርኮ ትምህርቲ ከምዚ ዕድል በዓል መምህር ዝረኸቦ ኣይረኸቡናን ሽዑ። እዚ ኣይነበረን። ወዲ 19 ዓመት ከለኹ እየ ንሓንቲ ሓደ መሳርሕትና ዘመዱ ሓሚማ ነራ፣ ንኦፐሬሽን ንገለ ደም ነሩ። ሕጂ ምስ ዓበኹ ፈልጠዮ እቲ ሕማማ፣ እዚ ብላድ ካንሰር ዝበሃል ኣሎ። ብዙሕ ደም ዝድልዮም ቀጻሊ ቀጻሊ ዝወስዱ ንዑ ነሩ። ተጸዊዕና፣ ኣነ ኣለኹ ኢለ ከድና። ሕጂ እዚ ናሽናል ሪፈራል ሴንትራል ላቦራቶሪ ንብሎ ነርና፣ ፊት ደም ባንክ ዘሎ፣ ሽሙ እንታይ ይበሃል ነው? ላቦራቶሪ ገለ ኣብኡ እዩ ዝቅዳሕ ዝነበረ። ኣብኡ መጺና፣ ቀዲሕና፣ እታ ሽሙ ገርና። ካብኡ ዝጀመርኮ ሰኣ ሎሚ፣ ቸም ቅድሚ ዓሚ ንበሎ፣ ለጊሰ። ካብኡ ከዓ ጥሮታ ወፀ ማለት እዩ። ክልግስ ይኽእል ነረ፣ ሰኣ 70 ዓመት። ግና ቁሩብ ነቲኦም ካልኦት መንእሰያት ከዓ ቦታ ከይንኸልኦም፣ እንታይ እዩ? ጽቡቅ ጌርካ። ንዕኦም ከዓ ታሽሙ ንህቦም ዝያዳ። ክንደይ ብዝሒ ዓቐን ዝኸውን ደም ካብ ኣካላትካ ተቐዲሑ ይኸውን? ሰለስተ ጀሪካን ፈረቓን። ዋላ እውን ወሎ እንታይ ዕቅል የብሉን። ኣነ ለጋሰይ፣ በዓልቲ ቤት ለጋሲት እያ። ደቀይ ክልተ ለገስቲ እዮም። ሓንቲ ጓል ኣላትኒ ትህወኸኒ። 15 ዓመታ ኮይና መዓዝ ዝልግስ እንዳበለት ዓቕለይ ትፅብበለይ። ንእሽተይ ከላ ጓል 3 ዓመት ኣብዚ ሴንተር ትመፅእ ነይራ። ዋላ ኣብቲ ሓደ ሓደ ግዜ ኣብ ኤክስፖ ልግሲ ክግበር ከሎ ምሳይ ይኸዱ፣ ምሳይ ይርእዩ ነይሮም። ሕጂ በቲ ልምዲ ወሲዳ ተቐሪባ ኣላ ማለት እዩ። ሓንቲ ኣባል ገር ይህልወና እዩ። ከምኡ ከዓ ብዙሓት ኣለዉ። ኣብ ሓደ ሓደ ቦታ ትኸዶ ከለኻ ትርኢ ዝልግሱ ምስ ደቆም፣ ምስ ስድርኦም፣ ምስ ገለ ክመፁ ከሎ ብጣዕሚ ይሕጉሰካ። እንታይ እዚ ዝርእየካ? እቲ ኣፍልጦ ናይቲ ሕብረተሰብና እንዳማዕበለ፣ እንዳዓበ፣ እንዳዓበ ይመፅእ ኣሎ። ምናልባሽ ከምዚ ተቐፀና ድሕሪ 2 ዓመት ሓንሳኣ ምስ ለገሰ እቲ ሰብ ቀልየና ድሕር ካምባክ ክንብል ክንጅምር ኢና ማለት እዩ። ኣብ ገዛኹም ሲ ካልኣይቲ ባንክ ደም ኣላ ማለት እያ። እዋ፣ ኣብ ገዛይ ጥራሕ ኣርባዕተ ሓሙሽተ ባንክ ደም ኣሎና፣ ጨናፍር ኣሎና ኸዓ። እንዳ ሓወይ ኣሎ፣ እንዳ ገለ፣ እንዳ ኣኮይ ኣሎ፣ ገለ። እዚ ብዙሕ ጨናፍር ኣለዎ ብባንክ ደም መፂና። ኩሉ ህዝቢ ኤርትራ ደይ ባንክ ደም እዩ። ጨናፍር ኣሎና ማለት እዩ። ጽቡቅ፣ ጽቡቅ፣ ብጣዕሚ ጽቡቅ። ኣብኣ ከለዉ በዛ ናቶም ክስታይ ዝሓዝኳስ፣ ምልጋስ ደም ናይ ዕድመ ገደብ ኣለዎ ድዩ? ካብ ምንኣስ ኣለዎ ገደብ? ኣብ ምውሳኽ ዕድመ ኸ፣ ምስ ዕድመ ምድፋእሲ ዝኽልከለሉ ኣሎ፣ ኣሎ። ዕድመ ኣሎ? 60 ዓመት እንድዩ ዝብል፣ ግን ከማና እቲ ልግሲ ደም ልምዲ ዘለዎ 70 ዓመት ክኸይድ ይኽእል እዩ ዝብል። ግና ዝምረፅ ናይ መን እዩ ተበልና ኸዓ ናይ መንእሰይ። ብፍላይ ኣብ ሕክምና፣ ኣብ ኦፐሬሽን፣ ኣብ ገለ ናቱ ዝበለፀ እዩ። እቲ ደም ስለ ዝኣርግ ድዩ ድሕሪ 60 ዓመት ናይቲ ሰብ ዘይልገስ ወላ? ደም ምስ ለገስና እቲ ቮልዩም ምሽ ይወፅእ ኣሎ። ሕጂ ይትካእ እዩ። ካብ ኣዕፅምቲ፣ ኣንጉዕ ናይ ኣዕፅምትና ካብኡ ይስራሕ። እቶም ቀያሕቲ ዋህዮታት ደም ወላ ፃዕዳ ዋህዮታት ደም፣ ፕላትሌትስ። ሕጂ ኣብ ነፍሲ ወከፍ ዝለገስናሉ እቶም ኣንጉዕ ናይ ኣዕፅምትና ይበራበሩ፣ ነቲ ጎዲሉ ዘሎ ዓቐን ደም ይትክእዎ። ስለዚ እቲ ዋላ ሓንቲ ካብ 15፣ ካብ 16 ዕድመ ናይ ዓድና ክሳዕ 60 ንሓድሽ ተኾይኑ፣ ክሳዕ 70 ከዓ ቀጻሊ ዝልግስ ተኾይኑ ጸገም የብሉን። ብዙሕ ፍልልይ ዘለዎ ኮይኑ ኣይስምዓንን። ምስ ዕድመ ግን ኩሉ ባህርያዊ ለውጥታት ስለ ዘሎ ኣብ ሰውነትና እናደኸምና ስለ ንኸይድ፣ እቲ ሄሞግሎቢን ናትና እውን እናተቐየረ ክኸይድ ስለ ዝኽእል፣ ኣብኡ ቁሩብ ለውጢ ክመጽእ ይኽእል እምበር፣ ናይ ኣረጊት ደም፣ ናይ ንእሽተይ ደም ገለ ኢልካ ፍልልይ የብሉን። ሓራይ ክቡራት ዕዱማት፣ መደብና ተዛዚሙ እዩ። ቅድሚኡ ግን ንሕና እውን ብወገንና ነዚ ዘምሰናዮ ክውን ክኸውን ዘዳለዎ ኣባላት ኩላቶም ልባዊ ምስጋናና ነብጽሕ ማለት እዩ። ካልእ ድማ እቶም ዓንተወይ ኣብ ውድድር ማዮም ዝተዓወትኩም ብመንገዲ ማሕበር ጌርና እቲ ሽልማትኩም ክንሰደልኩም ኢና። ስለዚ ሽልማትኩም ካብ ማሕበር ተጸበዩ ማለት እዩ። ኣብ ንኹላትኩም መጽሔት ዘለኹም ቦታ ኮይነስ ናይ ዮሃና መልእኽቲ ክትሕልፉ መሓተትኩኹም ነይረ። እንተኾነ ግን ገጽኩም ምስ ረኣኹስ ንኹሉ ህዝቢ ኤርትራ ዮሃና በልና ዝብል ዘሎ መስል። ምኽንያቱ ደምኩምሲ ንኹሉ ህዝቢ ኤርትራ ብማዕረ እዩ ዘገልግል። ስለዚ ብሽምኩም ኣብዚኣ ኮይነ ንኹሉ ህዝቢ ኤርትራ እንኳዕ ናብ ኢድ ኣልኣድሓ ኣብጽሓኩም ይብለኩም ማለት እዩ። ዝኸበርኩም ተኸታተልቲ ብመሳኾቲ ቴሌቪዥን ኤርትራ ትዕዘቡና ዘለኹምን ደጊምና ደጋጊምና ርሑስ በዓል ኢድ ኣልኣድሓ ክኾነልኩም ንምነ። ሰናይ ምሸት። ኣነ ንስኽየ ርሑላውኺ ኩሉ ዝኾንክወ ክቕጽል ዕድሜ። ኣነ ንስኽየ ርሑላውኺ ኩሉ ዝኾንክወ ክቕጽል ዕድሜ። ኣነ ደምክንየ ተጻንሐ ትንፋስ የል ዝቕበል ኣዋሓዋ ንፋስ ኣጽማ ዓንጎል ዝለሰኖ ስጋ ዝወደቐ ጸጋ ዝተኸፍለ ዋጋ። ኣነ ንስኽየ ኣነ ንዓኺ ሩሕ ናይ ህላወኺ ኩሉ ዝኾንክወ ኣነ ንዓኺ ክቕጽል ዕድሜኺ ክቕጽል ዕድሜኺ። ኣነ ንስኽየ ርሑላወኺ ኩሉ ዝኾንክወ